السلام عليكم. ሰላም ዝኸበርኩም ሰማዕትና። ንኤርትራን ኢትዮጵያን ዘራኽብ ክልተ መስመራት መጓዓዝያ ምድሪ ደባይ ሲማ ቡሬን ሰርሓ ዛላምበሳን ዝሓለፈ ሰሉስ 11 መስከረም 20 ዓመታት ምቁራጽ ንምንቅስቓስ ህዝብን ንብረትን ካብን ናብን ኤርትራን ኢትዮጵያን ዳግም ዝተኸፍተን ምስ ወደባት ዓሰብን ባጽዕን ዝተኣሳሰርን ኣገዳሲ መስመራት ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራስያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን እዮም ብኣካል ተረኺቦም ምኽፋቱ ኣበሲሮም። ንሕጂ ናብ ሰርሓ ዛላምበሳ ዝተንቀሳቐሰ ጋዜጠኛ ድምፂ ሓፋሽ ኤርትራ ኣገልግሎት ሳሆ ጀማል መሓመድ ኣሕመዲን ንሃዋሁ ናይቲ ታሪኻዊ ፍጻሜ ኣመልኪቱ ንዜጋታት ክልቲኣተን ሃገራት ተወኪሱ ነይሩ። ቀጺሉ ይቐርብ። መምህር ኣደም ሳልሕ ይበሃል። መርሓባ መምህር ኣደም ሳልሕ። ኣብ ውሽጢ ዛላምበሳ ኢና ዘለና። ምስ ስድራ ቤት ንነዋ ሕጉስ ኢኻ ትመስል ዘለኻ እሞ ከመይ ክንደይ ዓመታት ኢኹም ተፈላሊኹም ጸኒሕኩም? ንሕና ተፈላለናሉ 98 እንድዩ። ኣብ 98 ን20 ዓመት ጌርና፣ 20 ዓመትን 3 ወርሕናን ተራኺብና ኣለና። ካብ ብምልኦም ስድራይ፣ ደቀይ፣ በዓልታ ገዛይ፣ ወላዲተይ፣ ኣሕዋተይ ንበይነይ ተሰጒገ መጽየ ነይረ። ኣነ ብዓዲግራት ተወሊደ ዓብየ፣ ኣብኡ ተማሂረ፣ ኣብኡ ምሂረ። ኣልሙሂም ጉዳይ ሃገር ምስ ኮነ እዚ ነገሩ እዚ ኣብ ናይ ሃገረይ ምስ ኣተኹ ነዚኣ ተሰጒገ። ሕጂ ምስ ስድራ ቤትካ ምስ ወላዲትካ ምርካብካ እንታይ ተሰሚዑካ? እንታይ እሞ ክብለካ እየ፣ ብምንታይ እሞ ክገልጾ? ቃላት እኮ ይስኢነ ኣሎ። ታሕጓስ እንድዩ። ልዕሊ ታሕጓስ ክትዛረበሉ ብኣፍካ ካብ እትዛረቦስ ብንብዓትካ እዩ ዝቐልል። ብንብዓት እየ ተቐቢለ። ዝኹሉ ሰብ እንዳረአየ ሞባይል ገይሩ እንዳቐድሐኒ ምስ ደቀይ ካብ ምስ ተሓቋቒፈ ከብል ከለኹ ትሪኣ ኣለኻ። እዛ ወላዲተይ ከዓ ጓል 92 እያ። ኢማጅን። ኣልሓምዱሊላህ። ንሕና ከዓ ድሕሪ ሕጂስ ኣልሓምዱሊላህ እንቋዕ ዝረኣና እምበር ወላ ሓንቲ ሰላም እንደልበስ ሰላም። እወ ዓቕሊ ዝገበረ ሰብ ኩሉ ሻብ ዕዉት እዩ። እወ። ማማ ሽምክን መን እዩ? ትኑር ኣደብ። መርሐባ ትኑር፣ ሎማዓንቲ ዓቢ ዓወት ዝረኸብኩምሉ ዕለት፣ ምስ ወድኺ ተራኺብኪ፣ ምስ ደቂ ደቅኺ ተራኺብኪ። የመስግኖ፣ ኣልሓምዱሊላህ። ድሕሪ 20 ዓመት? ድሕሪ 20 ዓመት ተጋንየ እንዲኹ፣ ኣልሓምዱሊላህ። ዕምሪ ሂቡኒ፣ ኣልሓምዱሊላህ። እቶም ደቀይ ኣሳዒሙኒ፣ ደስታ ውዒለ ኣለኹ፣ ጎይታ። እዚ ባህግኽስ እንታይ ነይሩ? ኣነ ዝጽበ ዶ ብማእገሮም የውፅአኒ እብል ነይረ፣ ዝሞተ እናበኸኹ፣ ተመርዕወ እናበኸኹ። ኣልሓምዱሊላህ፣ እቲ ብኽያተይሲ ሓጎስ ገይሩለይ። ማሻኣላህ። ኣልሓምዱሊላህ፣ ሓጎስ ገይሩለይ። እቲ ብኽያተይ ሓጎስ ገይሩለይ። ንሶም ደቀይ ይጋንዩኒ። ኣልሓምዱሊላህ። ድሕሪ እዚ እንታይ ክህብዞ ንረቢ? ኣልሓምዱሊላህ፣ ኻቲማይ ረቢ ይዕርየለይ እምበር ዋላ ሓንቲ ድሕሪ እዚስ። ኣልሓምዱሊላህ። ሙሉ ምትእኽኻብ ይግበረልና። መጀመርያ መን ክብል ሽምካ? ቢላል ኣደም። ኣብዚ ያው ብኢትዮ ኤርትራ ዕርቂ ረኺብካ ዶ ቤተሰብ? እወ፣ ቤተሰበይ ኣልሓምዱሊላህ፣ ያው ድሕሪ 20 ዓመት ተራኺብና ኣለና፣ ምስ ኣቦይ፣ ምስ ኣሕዋተይ፣ ምስ እሞታተይ፣ ምስ ብዙሓት ቤተሰበይ። 20 ዓመት ኣይተራኸብኩምን? 20 ዓመት ኣይተራኸብናን። ሕጂ ድሕሪ 20 ዓመት ክትራኸቡ ከለኹም እንታይ ይስምዓካ? ከመይ ኣሎ እቲ ኩነታት? ብሓፈሻ እዚ ኣብዚ ከባቢ ትሪኦ ነገራት ከመይ ኣሎ? እቲ ጽምብል ከመይ ኣሎ? እቲ ናይ ዶብ ምኽፋት ስነ ስርዓት ከመይ ኣሎ? እዚ ንዓይ ፍሉይ ደስታ እዩ ዝገልጸለይ፣ ፍሉይ ሓጎስ እዩ። ማለት እዛ ዕለት እዚኣስ ኣነ እዚኣ ኢለ ክገልጻ ኣይኽእልን። ማለት ዘሎ ድባብ፣ ማለት ዕርቂ ኣሎ እዩ፣ ዕርቂ ክመጽእ እዩ እንዳተባሃልና ብተስፋ ንጽበ ነርና፣ ግን ብዙሕ ዘእምን እንትን ኣይነበረን። እዚ ግን ኣልሓምዱሊላህ ህዝቢ ንህዝቢ ተራኺብና፣ ብኣካል ሰራዊት ምስ ሰራዊት ተሓዋዊስና ብሓንሳብ ምውዓልናስ ብጣዕሚ ፍሉይ መዓንቲ እያ፣ ደስ ትብል መዓንቲ እያ። ኣልሓምዱሊላህ ብጣዕሚ ደስ ኢሉና። ነስረዲን ዓብደልዓዚዝ። ወላሂ ብጣዕሚ ደስ ዝብል እዩ ኩነታት እዚ። ማለት ተጸቢናዮ ዘይንፈልጥ ነገር እዩ እዚ። ማለት ብዙሕ ሻዕ ነዊሕ ዓመት፣ 20 ዓመት ማለት ቀሊል ኣይኮነን። እዋ፣ ዕድመና ዳርጋ ዕድመና ማለት እዩ። ካብ ኩሉ ከዓ ኣብ 20 ዓመት ሙሉእ ማለት እዩ። ምንም ዓይነት መራሒ ዘይብሉ ናፍቖት ዝበሃል ሕማም ኣሎ ሕጂ። ሕጂ ንባዕለይ ሕጂ በቃ መራሒ ዘይብሉ። መራሒ በጭራሽ ክርከቦ ዘይኽእል ምንም ዓይነት ፈውሲ። በቃ ናፍቖት ዝበሃል ሕማም ከቢድ ሕማም እዩ። ምክንያቱ ርኤ ኣብ ገዛ ርኤ ኣብ ቤተሰብ ርኢና ኣብ ኩሉ ርኢና ኢና። ግን ኣልሓምዱሊላህ ሕጂ ተኸፊቱ። ኣልሓምዱሊላህ ዳርጋ ዘይነበረ እቲ ዝሓለፈ ግዜ እዚ በቃ ከም ሓድሽ ሱረት ሴናስ ሓድሽ ህይወት። ካብ ሕጂ ግን በቃ ምንም ሰላም ዝኾነ ርክብ ናይ ፖለቲካ ንክክር የብሉ። ህዝቢ ንህዝቢ ግን ብፍቕሪ ብሰላም ኣትዩ ብሰላም ዝወፀሉ ሓው ምስ ሓው፣ ኣቦ ምስ ወዲ፣ ምስ ውላዱ፣ ወላዲ ተፋይሉ ዝነብር ግዜ ዝነበረ። ሕጂ ግን እዚ ነገር ጠጠው ከብቅዕ ብጣዕሚ ድሌተይ እዩ እና ብጣዕሚ ደስ ኢልና እዚ ነገር እዚ ምፍጣሩ። ካብ ዞባ ጋሽ ባርካ ባረንቱ እየ መፅየ። ምኽንያቱ ተወላዲ እዛ ዓዲ እየ፣ ግን ነዛ በዓል እዚኣ ከኽብር ኢለ ካብ ዞባ ጋሽ ባርካ ባረንቱ መፅየ፣ ወተሃደር እየ። እዛ ሓድሽ ዓመት እዚ ናይ 2018 ንህዝቢ ኤርትራ ፍልይ ዝበለ በዓል እዩ። ብጣዕሚ ፍልይ ዝበለ በዓል እዩ። ምኽንያቱ ኤርትራ ኢትዮጵያ ን18 ዓመት ዝኣክል ጅሆ ከይንቀሳቐስ ምዕባለ ተኸልኪልና ዝጸናሕና፣ እዚ ዓመት እዚ ፍልይ ዝበለ ጉዳይ ስለ ዝኾነ ብጣዕሚ ነዚ ህዝቢ ኤርትራ ናይዛ ለብዘበን ብጣዕሚ ዮሃና ንኹሉ ህዝቢ ኤርትራ እየ ዝብል። ከም ናይ ቀደምና እቲ ምዕባለ ከዓ ቀልጢፍና ነተን ዝለዓለ ሃገራት ክነርክበን እንድሕር ኮይንና ሰላም ከምቲ ናይ ቀደም ሰላም ክህሉ ኣለዎ፣ ዝለዓለ ሰላም ክህሉ ኣለዎ። ኣነ 2018 ብጣዕሚ እየ ዘድንቓ ኣብ ህይወተይ። ልክዕ ወተሃደር እየ ኣነ ኣብ ምክልኻል ካብ ዞባ ጋሽ ባርካ እየ ጡብ ኢለ ናብዚኣ መፅየ። ዮሃና፣ ዮሃና፣ ዮሃና። መጀመርያ ሽምካ? በረከት ደስታ ይበሃል። መርሓባ፣ ኣበይ ትነብር? ከተማ ዛላምበሳ። ብጣዕሚ ደስ ዝብል፣ ድሕሪ 20 ዓመት ተፈላለዩ ነበረ ቤተሰብ ክራኸብ ከሎ ካብዚ ንላዕሊ ደስታ የለን። ናይ መጨረሻ፣ ናይ መጨረሻ ደስታ ዝበሃል ሎም መዓልቲ እዩ። ምስ ሓው፣ ሓውና ምስ ሓፍቱ ተፈላለዩ ዝነበረ ቤተሰብ ምስ ቤተሰብ ክፈላለ ዘይግብኦ ተፈላለዩ ዝነበረ ብምርኻቡ ብጣዕሚ ተሓጎስ ተሰሚዑ። ብጣዕሚ ዮሃና፣ እንኳዕ ደስ በለኩም ህዝቢ ትግራይ፣ ህዝቢ ኢትዮጵያ፣ ህዝቢ ኤርትራ እንኳዕ ደስ በለኩም ክብል ይደሊ። ኣንጎሶም ነጋሽ። ኣንጎሶም ነጋሽ፣ ካበይ ኢኻ? ኣበይ ኢኻ ትነብር? ሰንዓፈ። ኣብዚ ብሓቂ እዚ ሓጎስ እዚ ክካፈል መፅየ። ክመፅእ ከለኹ ከዓ ልክዕ ንሕና ጎረቤትና ምዃኖም ብሓቂ ንሕና ጎረባብቲ ኢና፣ ውሉድን ወላድን ኢና። እዚ ዶብ ተኸፊቱ ዘሎ እቲ ቅድም ናይ ቅድም ሽግር ዘሕለፍናዮ ከይረኣና ልክዕ እዚ በዓል እዚ ንኸብዕል ኣብዚ ዛላምበሳ ብሰርሓ ምምፃእይ ብጣዕሚ ሓጎስ ይስምዓኒ፣ ድርብ ሓጎስ ይስምዓኒ። ኣነ ብሓቂ ሕጂ እንዲና ክንራኸብ ከለና ነይሮም። ኣነ ካብ ሰንዓፈ መፅየ ኣብዚ ውዕል፣ እሶም ከዓ ውዕል ነይሮም። እቲ ሽግር ግን በጋጣሚ ግዜ ሰላም። ግዜ ሰላም ከሎ ፅቡቕ ንራኸብ፣ ንፃወት ኣብኡ ከማን ፅቡቕ ኢና ነይርና። ሕጂ ግን ኣጋጣሚ ኮይኑና ናይ ዓለም ዘሎ እዩ፣ ኣጋጥም እዩ። ሕጂ ግን እሱ ርኢኻ ገዲፍካ ነቲ ሰላም ምድላይ ስለ ዝኾነ፣ እቲ ሰላም ከዓ ብሓቂ ስለ ዝደለናዮ ብጣዕሚ እዩ ሓጎስ ዝስምዓና፣ ድርብ ሓጎስ ዝስምዓና። ሕራይ፣ በዚ ኣጋጣሚ እዚ፣ እዚ ሰላም ነባሪ ክኸውን እንታይ መልእኽቲ ተመሓላልፍ ናብ ክልቲኡ ህዝብታት? ዘላቒ ሰላም ክኾነልና፣ ምኽንያቱ ንሕና ኣሕዋትን ውሉድን ወላድን ስለ ዝኾንና፣ መርዓና ኣብኡ መርዓና ኣብዚ ስለ ዝኾንና፣ ውሉድን ወላድን ኮይንና፣ ኣሕዋት ኮይንና ተሰማሚዕና ክንነብር ተስፋ። እስማዒል ዓብዱልቃድር ካዱ ሰርሓ ለክን ኩገይነና ነመ ሰርሓ ለድሒን ተሳዓ ካትመ ተማይክ። Yo tahiya sigite makite metem tay hukuma barnamiji hukuma aganako Eritrea hukuma aganako maana barnamiji tibire lamma sha'ab sitta lakabisho lamma sha'ab hidani de asisho teyako iki hukuma teya barnamiji kinni tay lel maana Sanafi inda zoba sha'ab yani makai inni Asmara ko kabahini harata kabahini umman maana aka habini yako ta sha'abin ko makai inni yani qannishaka goylishaka adibbili kinni hiyat alle sarhal tegette tanem tay le agana ko hukumat bile barnamij kina mi sabbata rumma rumma adame barnamij kini ke yanem hukumat yani araha tekkem kina mi sabbata mashallah rumma adame lelait kinni asananem. Maana hukuma barnamij maka lakin ama ili shacab ti shucuur agin tashrix shacab ti shucuur shacab ti shucuur hido shacab ti fari anu talle ashrah wadi ammaki anu ashrah me ko agana lekin shacab ti shucuur ke shacab ti yani fari ta salam gabolle shacab rumma rumma yani umani de mango igidi salam salam wa yako ditedde mango igidi sugomi sabbata ni shacab yako Ethiopia shacab inko maana ta ure ko inko hakra amemi sabbata kado yemete yani salam ke maani ke meware mango heden le inka kado anu talle shacab taykini taykini dhaxay anu bakam maki rumma rumma shacab ti heden ana sharahu li ammaki yaqmi ko kanalki. ሽምኩም መን ክብል ኣቦይ? ስልጣን ደስታ ይበሃል። ኣበይ ትነብሩ? ሰንዓፈ። ኣብዚ ሰርሓ ኢና ረኺብናኩም ዘለና። ከመይ ትርእይዎ? ከመይ ረኺብኩሞ? ብሓቂ ወሰን ዘይብሉ ሓጎስና ብምሉኡ ብምሉኡ ናይ ክልቲኡ ኣሕዋት መዋስብቲ መራድእቲ መጓየይቲ ሓደ ትምሳል እንከለና ነዊሕ ዓመት ተፈላሊና ስለ ዝጸናሕና ሎሚ ናይ ድርብ ሓጎስ ካብ ሓጎስ ሓጎስ ተወሰኸሉ እዩ። ብሓቂ ተሓጉሽና ኢና። ወሰን የብሉ ሓጎስና። ኣይኮነን ማኪና ብእግርና ከማን ንመጽእ ከም ጥንስቲ መዓልቲ ንቆጽር ጸኒሕና። ኣንታ እዛ ኣምላክ መኣስ እያ መኣስ እያ ክንብል ጸኒሕና። ሎሚ ከኣ ምስ ተሓጎስና ከኣ ካብ ትማሊ ምስ ሰማዕና ከኣ ተሓጉሽና ወሰን ዘይብሉ ሓጎስና ናይ መጨረሻ ሓጎስና ወሰን ዘይብሉ። ሕጂ ናብዚ ብኸመይ መጺኹም? ማለት እቲ መጓዓዝያ እቲ ርሕቀት ቦታ ኣብ ግምት ኣእቲኹም ብኸመይ መጺኹም? መንግስትና ብጥርሑ ብማንኪና ብጉርዒ ብክብረት ገይሩ ናብ ዙሉብና ኣምፂኡና። ታታ እተን ዓበይቲ ታታ መፂአን ብምሉአን 17 18 ማኪና ኣቕሪቡ ብምሉእና መፂና ኣለና። ስጋብ እዛ ዶብና ብጥርሑ መፂና። ኣይከፈልኩምን? ኣይከፈልናን። ብጥርሑ ምፂና መንግስትና ኣምላኽ ዕድመ ሂቡ መዋእል ሂቡ ንዕኡን ንህዝቡን መዋእል ይሃቦም። ምስቶም ከምዚ ኢሎም ተሰማሚዖም ዘለዉ ከዓ መዋእል ይሃቦም። የቐንየልና። ብሓቂ ተሓጒስና ኢና። ከምቱ ዓበይቲ ወለዲ እቶም ክቡራት መራሕትና ዝበልዎ ብምሉኡ ክትግበር እሞ ንሕና ከዓ ምሉእ ሓጎስ ገብርና ንትምነ። ጎረቤትና እንድሕር ተሓጉሱ ንስኻ ከዓ ትሕጎስ። ጎረቤትካ እንተሓጉሱ ትሕጎስ፣ ጎረቤትካ እንተበሊዑ ትበልዕ፣ ንሱ እንተጠምዩ ከዓ ትጠሚ ንስኻ። እዚ ዶብ እዚ ከዓ ንዓና ጥራይ ዘይኮነ ንምሉእ ኢትዮጵያን ምሉእ ኤርትርያን እዩ። እዚ ዶብ እዚ ብሓቂ ሓቂ ሓቂ ስጋብ ሎሚ ንምጽንሑ ከማን ናይ መጠረሽታ ተሓሳሲቡና ነይሩ። ሕጂ ግን ትም ኣሎና ማለት እዩ። ኸጣብ ገረማርያም ይበሃል። ኣበይ ትነብሩ? ኣብ ሰንዓፈ ከተማ ይበሃል። መርሐባ። ሕጂ ኣብ ሰርሓ ኢና ረኺብናኩም ዘለና እሞ ሰርሓ እንታይ ክትገብሩ መጺእኩም? ንሕና ተሓጒስና ብሓቂ፣ ኩልኻ ህዝቢ 20 ዓመት ጸልሚቱና ነሩ። ብሓቂ ኣብዚ ከኣ ኩሉ ህዝቢ ኤርትራ ብሕልፊ እዚ ዞባ ሰንዓፈ ደቡብ ካብዚ ዘይውለድ የለን፣ ይሓው እዩ። ኩሉ ተዋሲቡ ብመውስቦ ይኹን ብዓሌት ይኹን ብኩሉ ውሉድ እዩ። ሕጂ ግና እዚ ተፈላልዩ ነሩ። ንሕና እዚ ጸልማት እዚ ስለ ተቐንጢጥልና ከኣ ንሕና ተሓጒስና ብጣዕሚ፣ ብጣዕሚ ሓጎስ ወሰን የብሉን። ብናፍቖትና እኒሀለ፣ ብናፍቖት ተበሊዕና ነበርና። ሕጂ ተሓጒስና፣ ብጣዕሚ ተሓጒስና። ንዘለኣለም ነባሪ ይግበረልና እግዚኣብሄር ኣምላክ፣ ባዕሉ ይመለአልና። ሰርሓ መምጽእየይ ብዛዕባ ናይዚ ሰላም ብጣዕሚ ተሓጒሸይ። ሰላም ኮይንልና ካብ ምዕራብ ስጋዕ ምብራቕ፣ ካብ ምዕራብ ስጋዕ ምብራቕ ሰላም ኮይንልና። ሓጎሰይ ወሰን የብሉን። ተሓጒሸ መጽየ ናብዚ። ሰላም ዝኾነልና፣ ብርሃን ዝነበረ ጸልማት ዝነበረ ጸልማት ተቐንጢጡ፣ ጸሊም መጋረጃ ተቐዲድልና፣ ሰላም ኮይኑ ተሓጒሸ መጽየ። ሰላም ከሎ ካብ ጨዓ ዝበሃል ዓዲ እንዳ ኣቡነ ኣንበስ ካብኡ መጽየይ ርብዒ በርበረ ወይ ርብዒ ዓተር ወይ ርብዒ ዕፉን ተሰኪመይ ካብ ዛላምበሳ ተሰኪመይ ሰንዓፈ ሸይጦ ነይረ። ፍቕሪ ከለና በርበረ ነምጽእ፣ ቡን ነምጽእ፣ ካብኡ ተሰኪምና ኣብ ሰንዓፈ ንሽቅጦ። ሰላም ከሎ ዝመረዚ ኩሉ ይፈልጦ ኣነ። ሕጂ ኸዓ ሰላም ኮይንልና ብጣዕሚ ተሓጒስና ኢና። ሓጎስና ወሰን የብሉን ዝወዲ። ኩልና ንፍቕሪ በዚ ዘሎ ይኹን በዚ ዘለና ይኹን ንፍቕሪ ክጉስጉስ ኣለዎ። ኩልና ደለይቲ ሰላም፣ ኩልና ደለይቲ ፍቕሪ ክንኮን ኣለና ዝወደይ። ሓጎስና ወሰን የብሉን። ምሉእ ክገብረልና ኸዓ ንልኡል ጎይታ ንዓኡ ንትላዕለዋይ። እዚ መን ይረኽቦ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ፣ እዝጊ ዝሃቦ። ኣሚራ ሳልሕ። ኣነ መገስገስየይ ሰላም ስለ ዝኾነ፣ ኣደይ ወላዲተይ 20 ዓመት ስለ ዝተፈለኹ ነደይ ክረክብ። ኣበይ ኣላ? ኣበይ ኣላ ኣዴ? ዓዲግራት ኣላ። ክመጸኪ እየ ስለ ዝበለትኒ፣ ወልደ ማርያም ወደይ ሒዘልኪ ክመጽእ እየ ሕለፊ ስለ ዝበለኒ፣ ምስ ጓለይ ምስ ኩሉ መጽየ ኣለኹ። ራሕማ ጓለይ እውን መጽያ ኣላ። ንዓባያ ክትረክብ። ኣብዚ ተቋጺርኩም ኣለኹም? እወ፣ ተቋጺርና ኣለና። 20 ዓመት ኣይተራኸብኩም? እወ፣ 20 ዓመት። ሕጂ ግን ንዓኣ ንኽንረክብ ኢና መጺና ኣለና። ሰላም ከኣነይ ሙሉእ ክገብረልና፣ ወፊሮም ዘለዉ ክምለሱና ተስፋ ኣለና። ሕጂ ናብዚ ቦታ እዚ ብኸመይ መጺኹም? ሰንዓፈን 5 ኪሎ ሜትር እዩ። ናብዚ ብኸመይ መጺኹም? መኪና ጌርና ብሰላም ስለ ዝበሉና ብሃራርፎት መጺና። ደው ይበል መንግስትና ቀሪቡልና ሓራት፣ ብሓራትና ጌርና እናደረፍና ብሰላም መጺና። ኣይከፈልናን ዋላ ታዕሪፋ። ዳርጋ ብዙሓት ማካይን እየን መጺኤን። ብሰላም መጺና፣ ብሰላም ከኣ ንዓድና ክንምለስ። እዚ ዝገበረልና ረቢ ከኣ ነመስግኖ። እንሻላህ ኣነ ብዝቐደመ ይኣኽለና። ኣሕዋት ኢና፣ ቅድም ኣሕዋት፣ ሕጂ ኣሕዋት። ሞይቶም ንቃበር፣ ሞይትና ይቐብሩና፣ ብእግርና ንኸድ፣ ብእግሮም ይመጹና፣ ብማኪና እንተሰኣና። ሕጂ እውን ከምታ ቀደምና ንኽትኮነልና ተስፋይ ሙሉእ ጎደሎ ዘይብሉ እዩ። የቐንየልና። እንሻላህ። ሽመይ ኣኽሊል ተኽላይ ይበሃል። ካብ ከተማ ፋጽን ዛላምበሳን። ብጣዕሚ ደስ ኢሉኒ፣ ብጣዕሚ ታሕጓስ ኣይገልጽ ከለኹ ካብ መጠን ንላዕሊ እዩ። እዚ ን20 ዓመታት ዝኣክል ተፈላልዩ ዝነበረ ህዝቢ ሎሚ ኣብዚ ከምዚ ተሓዋዊሱ ኣሕዋት ንኣሕዋት ኩሉ ሓደ ዝኾነ ቤተሰብ ክእከብ ከሎ ካብ መጠን ንላዕሊ ደስታ እዩ ተሰሚዕኒ። ብጣዕሚ ደስ ኢሉኒ። ፍቕሪ ስዒሩ፣ ፍቕሪ ይስዕር፣ ኩሉ ሻዕ ፍቕሪ ይዕወት። ሕጂ ካብ ፋጽ ኢኻ ናብዚ ክትመጽእ ከለኻ ትማሊ ምሸት ሎሚ ከመይ ሓዲርካ? እንታይ ይስማዓካ ሓዲሩ? ብጣዕሚ እየ ትጽቢት ይገብር ነይረ። በቃ ንኽኸይድ ኣነ ብጣዕሚ እየ ተሃንጥየ ሓዲረ። ብጣዕሚ ተዘላሊሉ ምስ ኣዕርኽተይ ብጣዕሚ ደስ ኢሉና። መንግስትና ከዓ ብጣዕሚ ደስ ኢልኒ። ዝገርመኩም መኪና ሲነ ብናይ መኪና ኦራል እየ ኣብ ላዕሊ ተፃዒነ መፀ፣ ግን ደዝምዐኒ ደስታ ንምግላፅ በቃ ዘለኒ ዓቕሚ ሒዘ መፅየ። ብጣዕሚ ደስ ኢልኒ፣ ብጣዕሚ እየ ተሓጒሰ። ህዝቢ ኢትዮጵያን ኤርትራን ብፍላይ ከዓ ህዝቢ ትግራይን ኤርትራን ፍቕሪ ህዝቢ እዩ። ብሓደ ዝነብር ብሓደ ሰብ ሓደ ኣካል እዩ። ነዚ ዝተገበረ ዕርቀ ሰላም ድማ ብጣዕሚ ደስ ኢልኒ። ሎማዓንቲ ኣብዚ ኣብ መሬት ኤርትራ ኮይነ ማለት መሬት ኤርትራ በቃ ናይ ዓድና ዓደይ ማለት እዩ ንዓይ። በተለይ ድማ ስጋ እዩ ኣብዚ። ብጣዕሚ ደስ ኢልኒ፣ ብጣዕሚ ተሓጒሰ። ነዚ ዝገበርካለይ ድማ ብጣዕሚ የመስግን። ሽመይ ገብረህይወት የማነ ይበሃል። ከተማ ዛላምበሳ እየ መፅየ። እዚ ነገር እዚ ብዝረኣኹ ግን ብጣዕሚ እየ ደስ ኢልኒ። ቅድሚ ሕጂ ማለት ቅድሚ ሕጂ ንፈልጦ ነርና፣ ንእሽያት ኢና፣ ኣይነስታውሶን ነርና። ግን ብናይ ኣቦታትና ድዩ ብናይ ኣሕዋትና ብናይ ኩሉ ዝነበረ ፅቡቕ ነገር ከም ዝነበረ እዮም ዝነግሩና ነይሮም። ሕጂ ግን በቃ እዚ ነገር እዚስ መዓስ እዩ ዝመፅእ ወይ ከዓ መዓስ እዩ ዘብል ክንብል ከለናስ ክልተ ግዜ ነገር ሓጎስ ክትረክብ ከለኻ ካልኣይ ነገር እዩ። እቲ ሓድሽ ዓመት እዩ 2011 እዩ። ብቲ ከዓ ዓመት በዓል ምዃኑ ከዓ ደስ ኢሉና፣ ብጣዕሚ ደስ ኢሉና ዘሎ። ብፍላይ ከዓ ንኤርትራ፣ ንህዝቢ ኤርትራ፣ ንህዝቢ ትግራይ፣ ኢትዮጵያ ብምሉኡ ደስ በለኩም፣ እንኳዕ ደስ በለኩም፣ ሓጎሰይ ይገልጽ። ኣነ ሽመይ ቢንያም ብርሃነ ይበሃል። ትውልዲ ዓደይ ገለባ እዩ። ዝነብረሉ ዛላምበሳ ከተማ እዩ። ብዚ መፂኡ ዘሎ ሰላም ብጣዕሚ ሕጉስ እየ። ህዝቢ ኤርትራን ህዝቢ ኢትዮጵያን ድማ ዝነበረን ዘሎን ዝነብርን እዩ እሞ እንኳዕ ደስ በለካ፣ እንኳዕ ደስ በለና ይብል ይፈቱ። ሕራይ የቐንየለይ። ሽመይ ረዳእ ተስፋ ይበሃል። ካብ ዝተወለድኩሉ ትውልዲ ዓደይ ዛላምበሳ እዩ። ኣብ ዛላምበሳ እየ ዝነብር። እና ዝተረኺቡ ዘሎ ሰላም ምስ ንምንታይ እዩ ንዚ ኢልካ ኤክስፕሌን ክትገብሮ ኣይትኽእልን። ንኹሉ ነገር ጠቓሚ እዩ። ንኹሉ ነገር በቃ ንዚ ኢልካ ክትገልጾ ኣይትኽእልን። እና ደስታና ወሰን የብሉን። ተሓጒስና ኢና። ድርብ ዓወት እዩ። ሓድሽ ዓመት እውን ይኽበር ኣሎ። እዚ ዕርቂ ናይ ርክብ ህዝቢ ምስ ህዝቢ ሰላም እውን ረኺብና። ኣዚና ኢና ተሓጒስና ዘለና። ብጣዕሚ ደስ ዝብል እዩ። ተሓጒስና ኢና። የቐንየለይ። ኣነ ከዓ ሽመይ ኣግኣዚ ገብረ ሊባኖስ ይበሃል። ያው ተወሊደ ዝዓበኹሉ ከተማ ዛላምበሳ እዩ። ሕጂ ድማ ብዝተፈጢሩ ዘሎ ናይ ሰላም ኩነታት ምስ ኣሕዋትና፣ ምስ ኣዴታትና፣ ኣቦታትና፣ ኣዝማድና ክንራኸብ ከኣልና ብጣዕሚ ኢና ሕጉሳት። ሕጂ ድማ መወዳእታ የብሉን። ብዝተኻእለና ኣስመራ ዋላ ኣቲና ክንሓድር ክንምኩር ኢና። ናይ እግሪ ጉዕዞ ስጋዕ መጨረሻ ናይ ዓቕምና ክንገብር ኢና። ብጣዕሚ ኢና ተሓጒስና። የቐንየልና። ሽመይ ሸዊት ስልጣን ይበሃል። ካበይ መፂኺ? ካብ ዛላምበሳ። ሕጂ ካብ ዛላምበሳ ተበጊስኪ ናብ ሰርሓ ኢኺ መፂኺ ዘለኺ። ከመይ እዚ ናይ ሰላም ኩነታት? ክልቲኦም መራሕቲ ሎማዓንቲ ኣብዚ ብሄሊኮፕተር ወሪዶም ናይ ክልቲአን ሃገራት ዶብ ከፊቶም ኣለዉ። ሕጂ ከመይ ተሰሚዑኪ? እኔ እንጃ፣ ወሰን የብሉን ሓጎሰይ። በቃ መግለፂ የብሉን። ብጣዕሚ እየ ተሓጒሰ። ሕጂ ከዓ ክንደልዮም መፂና ኣለና። ሓወቦታትና፣ ኣቦይ እውን ኣብዚ ሰንዓፈ እዩ። ሓወቦይ ኣብ ዓዲ ቀይሕ ኣለኒ። ንዓቶም ክደሊ እየ መፂአ ዘለኹ ሕጂ። ገለ ተቋፂርኩም ነይርኩም? ኣይተቋፀርናን። ቴሌፎን ይሓዝኩን ዘለኹ። ደብዳቤ ሰዲደ ነይረ፣ ተደወሉ ኢለ እየ ዝፅበ ዘለኹ። ብሓፈሻ እንታይ ተሰሚዑኪ? ብጣዕሚ ተሓጒሰ። የቐንየልና። ናብ ሰርሓ መፂኺ ኣላ? መፅየ። ኣነ ኣብዚኣ መፅየ ኣለኹ። ሰዓት ክንደይ ተበጊስካ ካብ ዓዲግራት? ዓዲግራት 12 ተበጊስና፣ ዛላምበሳ ኢና ፀኒሕና፣ ዛላምበሳ ተፀቢናኩም። ካብዚ ሕዚ ተራኺብና ብጣዕሚ ደስታ ኣለና። ብጣዕሚ ታሕጓስ ክንገልፆ ዘይንኽእል ታሕጓስ እኒኤና። ብጣዕሚ ደስ ኢሉና ኣሎ። ብጣዕሚ ደስ ዝብል ባሕቲ እዩ። ብጣዕሚ ብጣዕሚ ማለት እዩ ክገልፆ ኣይክእልን። ብጣዕሚ ናፊቖት ነይሩና እዩ። ብሓደ ገፅ እምበር ብሓደ ገፅ ስለ ዘይነበርና ብጣዕሚ ክልቲኡ ገፅ ክንሪኦስ ደስ ኢሉና ኣሎ። ደስተኛታት ኢና። ብፍላይ ንሕና ከዓ ደቂ ኢሮብ ብጣዕሚ ምስ ኤርትራውያን ኣሕዋትን ኣሕዋትን ብፍሉይ ጎንና ስለ ዝኾነ ብጣዕሚ ኢና ሕጉሳት እየ ዝብል። ሽምክን መን እዩ? መድህን ካሕሳይ። ዕድመኽን ክንደይ? እንደይ 61 እንደይ መሊኡ ገይረ። ኣበይ ትነብራ? ሰርሓ። ሰርሓ፣ ካብ ቀደም ኣብ ሰርሓ ትነብራ? እወ። ከመይ እዚ ዝሓለፈ ኩነታት ከመይ ነይሩ? እዚ ኩሉ እዋን ኩናት ከመይ ነይሩ? ከም ሻሙ። ሕጂ ኩሉ ነገር የለን፣ ሰላም እዩ መፂኡ ዘሎ። እወ። ሎማዓንቲ ንስኽን ናብዚ መፂኽን ኣለኽን። እወ። እንታይ ተሰሚዑክን? ስለምንታይ መፂኽን? ተሓጒሰ። ንደቀይ ፀሓይ በሪቑሎም። ተሓጒስና። በረኻ ዘሎ ዓዲ ዘሎ ክንተኣኻኸብ። ንእሽተይ እኒሀትለይ ዓዱ ክረግፅ፣ ተጋዳላይ ዓዱ ክረግፅ፣ ደቁ ክሓቁፍ፣ መሬቱ ክሓቁፍ፣ ገዝኡ ክሓቁፍ። ተሓጒሰ። ግርም፣ ግርም፣ ግርም። ፅቡቕ መንግስትና ይግበረልና። እቶም ደቅና ኸዓ ቀበርትና ገነስና ይግበረልና። ነፀሉት ኣፀሊና፣ ሕጂ ኸዓ ኣፀሊና ኣብ ብርሃን ወጊሑ። ተሓጒስና ዝወደይ። ለተብርሃን ኪዳነ። ኣበይ ትነብራ? ኣብ ሰርሓ። ሰርሓ እዛ ዘለና ሕጂ? ሰርሓ እዛ ዘለና እያ። ድፋዕ እዩ ገዛኹም? እወ። ሕጂ እቲ እስኪ ንድሕሪት ተመሊስክን እቲ ዝነበረ ኩነታት ናይ ኩናት ከመይ ትገልጾ? ከመይ ነርኩም? ከመይ ትነብሩ ነርኩም? ዋ። ሰላም ከይመጸሲ ኣብዚ ከመይ ትነብሩ ነርኩም? ሻላ ውለድና ንዓድና ተመሊሽና፣ ሃዲምና፣ ዓድና ጠፊኡ፣ ተመሊሽና ተጣዕጢዑ፣ ሰላም ከኣ ኣለና ምስ ደቅና። ኩናት ኣብ ዝነበረሉ እዋን ኣብዚ ከመይ ተሕልፍዎ ነርኩም? ከይድና ንጥሻ። ክጥሻ ማይ ሓባር ከይድና። ምምላስ ነዊሕ ግዜ እንዲ ኮይኑ፣ ኣብዚ 18 ዓመት ኢኹም ገይርኩም ዘለኹም? እወ። ከመይ ነይሩ? እዚ ከባቢ እዚ ሰላም ኣይነበሮን። ከመይ ተሕልፉ ነይርኩም? ምሸት ምሸት ኧረ ከፍትና ሒዝና ንሃድም፣ ጨኒቕና፣ ግፋዕ ኮይኑ ስለ ዝኾነ ዓድና፣ ብሽግር ብፀበባ ኣይወግሐልናን፣ ህይ ወጊሑልና። ህይ ወጊሑልና፣ ኣብዛ 3 ወርሒ ደቂሽና እምበር፣ ንሕና ሰላም ኣይነበረናን። ሕጂ እሞ ሰላም ምስ ተረኽበስ እንታይ ይስምዓኩም? ከመይ ሩፍታ፣ ከመይ ባህታ ኣለኩም? ሕጉስ ንብል ኣለና፣ ግርም ኣለና፣ ህይ ደኣ። ሕጂ ኣብዚ እዋን እዚ ምስ ዛላምበሳ ክትራኸቡ ኢኹም። ዛላምበሳ ንስኹም ጎደቦ ዓድታት ኢኹም። ቀደም ሰላም ከሎ ምስ ዛላምበሳ ከመይ ነይርኩም? ብሓደ ነይርና። ብሓደ መርዓና፣ ብሓደ ኣበባና፣ ብሓደ ነይርና። ሽግር ኣይነበረኩም? ኣይነበረናን። ኣይነበረና። እሞ ሎማዓንቲ ናይ ምርኻብ ግዜ እሞ እንታይ ትብሊ? ዋይ፣ ጽቡቕ ወሰን ዘይብሉ ሓጎስና። ምስ ኣሕዋትና ክንራኸብ፣ ምስ ኣሕዋቶም ክራኸቡ። በቃ ንሱ ወሰን ዘይብልን ሓጎስና 3 ወርሕና ደቂሽና። ሩፍ ኢልና። ምሕረተኣብ ለገሰ። ኣበይ ትነብር? ኣብዚ ሓውሲ ከተማ ሰርሓ። ሎማዓንቲ ንህዝቢ ኤርትራ ድርብ ኣውደ ዓመት እዩ። በቲ ሓደ ቅዱስ ዮሃንስ እዩ፣ በቲ ሓደ ድማ ዶብ ዝኽፈተሉ ግዜ እዩ። ሕጂ ኣብዚ እዋን እዚ፣ ኣብዚ ከባቢ እዚ፣ ሰብ ካብ ጽላልቱ ዝፈርሓሉ ዝነበረ ጸላም ተቐንጢጡ፣ ሰራዊት ብዘይ ብረት፣ ህዝቢ ብደበላን ብጓይላን፣ ኩሉ ተወዛሕዛሕ እዩ ዘሎ እሞ፣ እንታይ ይስምዓካ ምስቲ ዘሕለፍካዮ ግዜ ብምንጽጻር? ናይ ብሓቂ ኣነ እዚ ህዝብታት፣ እዚ ክልቲኡ ህዝቢ እዚ ብጎረባብቲ ሃገራት ጥራሕ ዘይኮነሲ፣ ብስጋን ዓጽምን እውን ናይ ብሓቂ ዝተተሓሓዘ ህዝቢ እዩ ማለት እዩ። ክልቲኡ ህዝብታት ብሓንሳብ ተቓሊሱ፣ ብሓንሳብ ተዋሲቡ ዝነብር ህዝቢ እውን እዩ። ሓደ ዓይነት ባህልን ቋንቋን ዘለዎ እውን እዩ፣ ብፍላይ ምስዚ ጥቓና ዘሎ ማለት እዩ። ስለዚ ዝሓለፈ 20 ዓመታት ተፈላለዩ ኣብዚ ብሓንሳብ ኣብ ናይ 1 ኪሎ ሜትር ዘይከውን ርሕቀት ዘሎ ህዝብታት ተፈላለዩ ክነብር ጸኒሑ፣ ሎሚ ከምዚ ዓይነት ሓዋዊሱ ክትሪኦ ከለኻ፣ ኣነ ናይ ብሓቂ ዳግማይ ናጽነት እዛ መዓልቲ እዚኣ ከም ዳግማይ ዝክሮ። ናይ ብሓቂ ኣነ ኣብ ዝኾነ ክዝክሮ ከለኹ፣ እዚ ዝሓለፈ ህይወትን እዚ ሕጂ ዘሎ ህይወትን ናይ ብሓቂ ሰማይን ምድርን እዩ ማለት እዩ። በዚ ንሕና ከምዚ ጎና ተኣኪብና፣ እዚ ኩሉ ህዝብን ኣብ ሰራዊትን ህዝብን ብሓንሳብ ጠሪፉ ኣብዚ ክረአ ኣይኮነን። በዚ ክትሓልፍ ከለኻ እውን ንውልቅኻ ምንቅስቃስ ዝበሃል ብጣዕሚ ሸጋሪ እዩ ነይሩ ማለት እዩ፣ ምስ ዝነበረ ኩነታት። ከምዚ ክሪኦ ከለኹ ግን ናይ ብሓቂ ንዓይ ዓብዪ ሓጎስ እዩ ማለት እዩ። ብጣዕሚ ከም ዝተወለድኩ ሎማዓንቲ ካልኣይ ዕለት ልደተይ ዘብዕል ዘለኹ ኮይኑ ይስምዓኒ። ኩሉ ግዜ እዚ ከባቢ ናይ ኲናት ደበና ኣንጸላልይዎ ዝነብር ዝነበረ እዩ ዝሓለፈ 20 ዓመት ብሓፈሻ። ሕጂ እቲ ህይወት ሓሊፉ ሎሚ ሰላም መጺኡ ክትሪኦ ከለኻ ኸ ከመይ እዩ? ናይ ብሓቂ ሎሚ እዚ መዓልቲ እዚ ብጣዕሚ ኣነ ሓጎሰይ ወሰን የብሉን። ማለት እዚ ክቕጽል፣ እዚ ሎማዓንቲ ጥራሕ ዘይኮነ፣ እዚ ከምዚ ዓይነት ንቐጻሊ ከምዚ ዓይነት ምትሕቑቋፍን ምትሕውዋስን ክቕጽል እየ ኣነ ዝደሊ ማለት እዩ። ሕራይ፣ ኣነ ዕቑባ ሊባኖስ ቀሺ ካሕሳይ ይበሃል። ነባሪ ሰርሓ ዲኻ? ነባሪ ሰርሓ እየ። ሕራይ፣ ሰርሓ ኣብዚ እዋን እዚ ብሰብ ኣዕለቕሊቓ ዘላ፣ ኣብዚ እዋን እዚ፣ እዚ ከባቢ እዚ ኩሉ ዓይነት ብረት ኣቕኒዑሉ ሰላም ዘይብሉ ከባቢ እዩ ነይሩ። ሕጂ ግን ኩሎም ወተሃደራት ተዛንዮም ትሪኦም ኣለኻ። ኩሉ ሰብ ብረት ዝሓዘ፣ ኣብ ሓለዋ ዘሎ ብዙሕ ኣይትሪእን ኢኻ። እዚ ኩሉ ህዝቢ ድማ ከም ድላይ ተውዛሕዛሕ ክብል ኢኻ ትሪኦ ዘለኻ። ብባንዴራ ኤርትራን ኢትዮጵያን ተዓጂቡ፣ ኩሉ ሕብረተሰብ ብደበላን ብጓይላን እዩ ዝጭፍር ዘሎ እሞ፣ ምስቲ ዘሕለፍካዮ ህይወት ኣነጻጺርካ እንታይ ትብለና? ኣነ ዝሓለፈ ኣስታት ናይ 20 ዓመታት ተፈላሊናሉ ዝነበርና፣ ከምዚ ሕጂ ክንተሓዋወሰሉ ኢና ዝብል ቃላት ስጋዕ ሕጂ ጸኒሑ፣ ሓቂ ድዩ ኢልና ንጽበ ጸኒሕና። እዚ ሕጂ ንሪኦ ዘለና ናብ ሓቂ ኮይኑ ግን ከም ሓድሽ ህይወት፣ ከም ሓድሽ ከም ተወለድና ኮይኑ ይስምዓኒ ኣሎ። ምኽንያቱ እዚ ሓድሽ ዓመት፣ ሓድሽ ኣዋጅ ናይ ዮሃንስ፣ ናብ ሓድሽ ህይወት ከም ሓድሽታት ጥሪትና ይኹን ህይወትና ብማዕዶ ማዕዶ እናተረኣኣና ዝሓለፍናሉ ብጣዕሚ፣ እዚ ሕጂ ንተሓዋወሰሉ ዘለና ዘሐጉሰኒ ጉዳይ እዩ። ምኽንያቱ ንሕና መዋልዲ፣ መዳብስቲ፣ መዋፈርቲ ዕዳጋ፣ መዋፈርቲ ቀብሪ፣ መዋፈርቲ መርዓ ኢና። ስለዚ እዚ ሓድሽ ህይወት ንተሓዋወሰሉ ዘለና ግን ከም ሓድሽ ናጽነት፣ ከም ሓድሽ ህይወት ኮይኑ ይስምዓኒ ኣሎ። ስለምንታይ መግለጺ እውን ኣይረኽበሉን። ምኽንያቱ እዚ 20 ዓመታት ዋላ ብማዕዶ ማዕዶ እናተረኣኣኻ ከም ዘይተረኣኣኻ ዝሓለፍናሉ እዋን ጥይት ከይዳ ዘይንመልሳ፣ ሰብ ከይዱ ዘይንመልሶ ዝሓለፍናሉ፣ እዚ ሓድሽ ህይወት ንተሓዋወሰሉ ዘለና ኣዝየ ኣዝየ ዝሕጎሰሉን ዝድሰተሉን ዓብዪ ሓጎስን ኣበባን ኮይኑ ይስምዓኒ ኣሎ። እዚ ሰላም እዚ ከዓነ ክልቲኡ ህዝቢ ከምቲ ቀደም ዝነበረ ሓድሽ ዝተሓወሰሉ ዝነበረ ህይወቱ ዓቂቡ፣ ሰላሙ ዓቂቡ ንክቕጽል፣ እቲ ሰላም ከምቲ ናይ ቀደም ዝነበረ ምትሕውዋስ ንክኸውን እዚ ትጽቢት ይገብር። ስለዚ እዚ ሓድሽ ዓመት ግን ሙሉእ ኣዋጅ፣ ሙሉእ ሓጎስ ይግበረልና እናበልኩ ዘረባ። ተወልደ መድህን ገብረማርያም። ኣበይ ትነብሩ? ሰርሓ። ከም ነባሪ ሰርሓ ዘሕለፍኩሞ ህይወት ብኸመይ ትገልጹልና? እወ፣ እቲ ሎሚ እንተ ደኣ ኮይኑ፣ ሕማቕ ኣሕሊፍና። 20 ዓመትሲ ኣሕዋት ንኣሕዋት ተሳኢና ጸልሚትና ነይሩ ሓቂ። ሕጂ ግና በሪህልና፣ ምስ ኣሕዋትና፣ ኣዴታትና፣ ኣሕዋትና ዝኾኑ ብዙሕ ተናፋፊቕና፣ ሎሚ ስለ ተኸፍተልና ግና ሳላቶም መንግስቲ፣ ክልተ መንግስቲ ሳሎም ከዓ ተፈቲሕልና ከዓ ተሓጉሽና ወሰን የብሉን። መባጽሕቲ መኻይዲ ካብ ቀደም ኣትሒዙ ቅድሚ 20 ዓመት መኻይዲ ኢና ኔርና፣ መማውቲ ኢና ኔርና፣ መዋድቕቲ ኔርና። ከምኡ ጌርና ኸዓ ኣውዲቕና ናጽነትና ረኺብና። ሕጂ ኸዓ ንኹሉ ምሉእ ኢትዮጵያ ኹን ኤረትርያ ኹን ታሕጓሰይ ወሰን የብሉን። ተሓጉሽና፣ ተሓጉሽና ፌስታ ኣብዚ ውዒልና ኣለና። ሳላ ክቡራት ሓለፍትና ብኢትዮጵያ ኹን ብኤረትርያ ኹን ሳላቶም ሓለፍትና እኒሄና ንፋለጥ ንራኸብ ኣለና። ተሓጉሽና፣ ታሕጓሰይ ወሰን የብሉን። ተወልደ መድህን ገብረማርያም ሰርሓ። ከመይ ትኾኑ ኣለኹም እዞም ደቀይ? ተሓጉሸ ዘለኹ ተሓጉሸ፣ ከምዚ ተሓጎስኩ ከዓ ተሓጎሱ። ክቡራትን ክቡራንን ሰማዕትና፣ ካብዚ ቀጺልና ድማ ብ11 መስከረም መስመር ደባይ ሲማ ቡሬ ኣብ ዝተኸፍተሉ ናይ ስነ ስርዓት ኣጋጣሚ ንዝተረኽበ ጋዜጠኛ ጳውሎስ ነታባይ ትዕዝብቱን ጦብላሕትኡን ከካፍለና ተወኪስናዮ ኔርና። ቀጺልና ነቕርበልኩም። እዚ መን ይረኽቦ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ፣ እዝጊ ዝሃቦ። ክቡራትን ክቡራንን ሰማዕትና፣ እዚ ትከታተልዎ ዘለኹም ንዝካየድ ዘሎ ናይ ሰላምን ምትሕቋፍን ተበግሶ ብምኽፋት ዶብ ናይ ክልቲኡ ሃገራት ናይ ኢትዮጵያን ኤርትራን ማለት እዩ ነመሓላልፈልኩም ዘለና ፍሉይ ፈነወ እዩ። ጋዜጠኛ ጳውሎስ ነታባይ ምሳይ ኣሎ። ጳውሎስ ነታባይ ኣብ ዝሓለፈ ኣብ ዓሰብ ከይዱ ነይሩ። ኣብ ዓሰብ ኣብ ምኽፋት ዶብ ኣብ ቡሬ እውን ተሳቲፉ ነይሩ። እስከ ጳውሎስ፣ ከመይ ነይሩ እቲ ኩነታት? ብመጀመርታ፣ ርሑስ ሓድሽ ዓመት ግእዝ፣ ምኽንያቱ ሎሚ ዕለት 1 ግእዝ እዩ። በቲ ሓደ ድማ ዕለት 1 ሙሓረም፣ ብሂጅርያ ድማ ሓድሽ ዓሙ ምስዚ ኣብ መንጎ ኤርትራን ኢትዮጵያን ዝረአ ዘሎ ምዕባሌታት ናይ ሰላም ምምፅኡ ኣዝዩ ድርብ በዓል ስለ ዝኸውን ዮሃና እብል። እዚ ሎሚ ዝተኻየደ እዚ ምኽፋት ናይ መስመራት ናይ ደባይ ሲማ ክሳብ ቡሬ መቐጸልታ ናይቲ ብ9 ሓምለ ኣብ ኣስመራ ዝተኸተመ ውዕል እዩ። እዚ ውዕል እዚ ኣብ ሳልሳይ ነጥቢ እንታይ ይብል? ኣብ መንጎ ክልቲአን ሃገራት ናይ መጓዓዝያን ንግድን ቴሌኮሙኒኬሽንን ርክብ እንደገና ክጅመር ይብል። ስለዚ ካብ እዚኣ ቁጽሪ 3 ናይቲ ውዕል ትትግበር ኣላ ማለት እዩ። እዚ ሎሚ ንግሆ ዝረኣናዮ ምኽፋት መስመር ደባይ ሲማ ቡሬ፣ ንግሆ ሰዓት 5:15 ኣቢልና ኢና ካብ ኣስመራ ነቒልና ናብ ዓሰብ ማለት እዩ። ኣብ ዓሰብ ምስ በጻሕና ድማ ድሕሪ ከባቢ ፍርቂ ሰዓት ኣቢሉ ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብነፋሪት ዓሰብ ኣትዩ። ክልቲኦም መራሕቲ ድማ ኣብ ዓሰብ ተራኺቦም ካብ ዓሰብ ናብ ከባቢ ቡሬ ጉዕዞ ብሄሊኮፕተር እዩ ኮይኑ። ኣብ ከባቢ ቡሬ ዝወረደት ሄሊኮፕተር ዳርጋ ን3 ኪሎ ሜተር ካብታ ዝወረዱላ ጽርግያ ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ን3 ኪሎ ሜተር ብየማነ ጸጋም ናይቲ ጽርግያ ኣባላት ሰራዊት ናይ ኤርትራን ናይ ኢትዮጵያን የማነ ጸጋም ኮይኖም ን3 ኪሎ ሜተር ብእግሮም እዮም ተጓዒዞም። ህዝቢ ብምዕሩግ ኣገባብ እዩ ተቐቢልዎም። ኣብዚ ከይጠቐስናዮ ክንሓልፍ ዘይንደሊ ብሱልጣን ራሓይታ ደርደር ዓብዱልቃድር ዳውድ ዝምርሑ ዓበይቲ ዓድን ካልኦት ካልኦትን ተረኺቦም ነይሮም። ስለዚ እቲ ኣገባብ ናይቲ ምኽፋት ናይዚ መስመር ንብሎ ዘለና ኣዝዩ ብምዕሩግ ኩነታት እዩ ተፈጺሙ። ኣብ ሰራዊት ዝነበረ እሞ ብድሕሪኡ ኸኣ ናብ ኣስመራ እውን መጺኹም እሞ ከመይ ከም ዝነበረ ኩሉ። እወ፣ ኣብዚኣ ከይጠቐስክዋ ክሓልፍ ዘይደሊ፣ ኣብዚ ናይ ሎሚ ምኽፋት ናይዚ ኣገዳሲ መስመር ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ከምኡ እውን ኣማኻሪ ፕረዚደንት ኣቶ የማነ ገብረኣብ፣ ኣዛዚ ሓይሊ ባሕሪ ኤርትራ ጀነራል ሑመድ መሓመድ ካሪካሬ፣ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ከምኡ እውን ካልኦት ኣዘዝቲ ሰራዊትን ሰበ ስልጣንን ተረኺቦም ነይሮም። ብወገን ኢትዮጵያ እውን ኤታ ማጆር ሹም ናይ ሰራዊት ኢትዮጵያ ጀነራል ሰዓረ መኮነንን ምክትል ቀዳማይ ሚኒስተር ደመቀ መኮነንን ተሳቲፎም ነይሮም። እዚ እንታይ እዩ ዘርእየና? ብክልቲኡ ወገን ንዘሎ ንተግባራውነት ናይቲ ዝተበጽሐ ስምምዕ ዘሎ ድልውነትን ቆራጽነትን ስለ ዝኾነ ከይጠቐስክዎ ክሓልፍ ኣይደልን እየ። ኣብ ባይታ ምስ እንመጽእ፣ ኣብቲ ስነ ስርዓት ዝተገብረሉ ብክልቲኡ ወገን ናይቲ ዶብ ክልተ ዳሳት እዩ ተተኺሉ ነይሩ። ኣብቲ ናይ ኤርትራ፣ ብወገን ኤርትራ ዝነበረ ዳስ ሰራዊት ኤርትራ ነይሩ፣ ሰራዊት ኢትዮጵያ ነይሩ። ኣብቲ ምስ ሰገርካ እውን ክልቲኡ ሰራዊት ነይሩ። ስለዚ ክትገልጾ እውን ኣይትኽእልን ኢኻ እቲ ዝነበረ ስምዒት። ዳርጋ ሞባይላት ሎሚ ኣብ ኩሉ ተዘርጊሐን ስለ ዘለዋ በብሰለስተ በብርባዕተ እናተሳኣሉ እዮም ውዒሎም። ምናልባሽ ምሸት ወይ ድሕሪ ቀትሪ ኣብ ቴሌቪዥን ንርእዮ ንኸውን። እቲ ብስእሊ ክትርእዮ ከለኻን ብቓላት ክትገልጾ እውን ኣይትኽእልን ኢኻ። ስለዚ ኣዝዩ ድሙቕ እዩ ነይሩ። እዚ እንታይ እዩ፣ ካብ ኣባላት ሓይልታት ምክልኻል ኤርትራ ዝረኸብክዎም መንእሰያት ነይሮም። እንቋዕ ፍረ ጽንዓትናን ሓድነትናን ረኸብናን ዝብል መንፈስ ጥራይ እዮም ዘንጸባርቑልካ። እዚ ተበጺሑ ዘሎ ዓወት ፍረ ጽንዓትናን ሓድነትናን መኸተናን ስለ ዝኾነ ንመላእ ህዝቢ ኤርትራ ዮሃና ከሕልፈሎም ሓደራ ኣሰኪሞምኒ እዮም እሞ ንመላእ ህዝቢ ኤርትራ ዮሃና እብል ኣለኹ ብስም ኣብ ከባቢ ቡሬ ዘለዉ ኣባላት ሓይልታት ምክልኻል ኤርትራ። ክልቲኦም መራሕቲ ሃገራት ከምኡ እውን ክልቲኦም ሰበ ስልጣን መንግስቲ ናይ ኤርትራን ናይ ኢትዮጵያ ዝተረኽብሉ እውን ኣብ ዛላምበሳ ከምቲ ልክዕ ከም ናይ ቡሬ፣ ናይ ደባይ ሲማ ዝነበረ ኣገባብ እውን ኣዝዩ ብዙሕ ዝኾነ ህዝቢ ተሳቲፉ ኣሎ። ምናልባት እውን ምስቲ ኩነታት ኣየር እውን ዝሕል ዝበለ ኩነታት ኣየር ስለ ዝኾነ ኸዓ ኣዝዩ ብዙሕ ህዝቢ ወፂኡ ኣሎ እሞ ኣብዚ እውን ንሪኦ ዘለና ፍሉይነት እውን ብዙሕ እዩ። ብፍላይ ከዓ ናይ ክልቲኦም ሰራዊታት ብሓንሳብ ክስዕስዑ፣ እቲ ሓደ ምስቲ ሓደ ክስዕስዕ፣ እቲ ሓደ ምስቲ ሓደ ከብል ከሎ ንርኢ ኣለና። ባንዴራታት ናይ ክልቲኤን ከዓ ወቂቡ፣ ህዝቢ እውን ካብን ናብን እናተመላለሰ፣ ዝተፈላለዩ ዝነበሩ ስድራ እውን ተራኺቦም እውን ክተሓቋቆፉ ክንርኢ ጸኒሕና እሞ፣ እስኻ ከም ውልቀ ሰብ፣ ከም ጋዜጠኛ እንታይ ጦብላሕታ ይገድፈልካ ምስ ዝሓለፈ ዝነበረ 20 ዓመታት ኣነጻጺርካ? እወ፣ እቲ ጉዳይ ቀሊል ኣይኮነን። 20 ዓመታት ኩላትና ስለ እንፈልጦ ሲ፣ 20 ዓመት ጥራይ ብዘይ ዝኾነ እውን ክሓልፍ ከሎስ ዝስማዓካ ነገራት ኣሎ ኣይኮነን ዶ? እቲ ምቑራጽ ናይቲ መስመር፣ እቲ ክልቲኦም መራሕቲ ንባዕሉ ኣብ ዓሰብ ኣርፊዶም እንደገና ነስመራ ተመሊሶም ንዛላምበሳ ክኸዱ ከለዉ ርዝነት ናይቲ መልእኽቲ ኣብዚ እዩ ዝረኣየካ። ርዝነት ናይቲ ጉዳይ ሲ ቀሊል ከም ዘይኮነ ይረኣየካ እሞ፣ እዚ ሎሚ ተገይሩ ዘሎ ምኽፋት ናይዚ ክልቲኡ መስመራት ነቲ ንትግባረ ናይቲ ብዕለት 9 ሓምለ ኣብ ኣስመራ ዝተኸተመ ውዕል ዘርእየና ስለ ዝኾነ ኣዝዩ ዓብዪ ፍጻሜ እዩ ክንብል ንኽእል። ብደረጃ ክልቲኣን ሃገራት ጥራይ ዘይኮነ ብደረጃ ዞባ እውን ክንጠቕሶ ንኽእል ኢና። እዚ ተገይሩ ዘሎ ስምምዕ ኣብ መንጎ ኤርትራን ኢትዮጵያን እውን ተገይሩ ዘሎ ዝኾነ መንጎኛ የብሉን። ኣብ ዝሓለፈ እንድሕር ርኢና ኣብ ዝተፈላለየ እዋናት ኣብ መንጎ እስራኤልን ፍልስጤምን ንነዊሕ ዓመታት ዝቐጸለ መንጎኛታት ዘለውዎ፣ ኣብ ደቡብ ሱዳን እውን ኣብ ክልቲኦም ኣሕዋት ዝተፈጸመ ጎነጽ እውን መንጎኛታት ዘለውዎ፣ ኣብ ካልእ እውን እንድሕር ርኢና ኣብ ዝተፈላለየ ኩርናዕ ናይ ዓለም መንጎኛታት ዘለውዎ ዘይተፈትሐ ጉዳያት ኣሎ። እዚ ግን መንጎኛ ብዘይብሉ እዩ ተኻይዱ ዘሎ እሞ እዚ ከምዚ ዓይነት ኣካይዳ ሲ ፍሉይነት ኣለዎ ዶ ትብሎ ምስ ናይ ካልእ ኩነታት ዓለምና ገብር ዘለና እዘን ምናልባሽ ግዜ ከይሓጽረና እምበር፣ ካብ ወርሒ ሰነ ክሳብ ሕጂ ተበጺሑ ዘሎ፣ ኣብ መንጎ ኤርትራን ኢትዮጵያን ተገይሩ ዘሎ በብሓደ እንድሕሪ ይረኣዮ፣ ዕለት 5 ሰነ መንግስቲ ኢትዮጵያ ስምምዕ ኣልጀርስን ውሳነ ኮሚሽን ዶብን ብዘይ ቅድመ ኩነት ምሉእ ብምሉእ ተቐቢሉ ተግባራዊ ንምግባር ወሲኑ። መንግስቲ ኤርትራ ዕለት 20 ሰነ ብቓላት ክቡር ፕረዚደንት ኢሳያስ ኣፈወርቂ፣ ንህሉው ኩነታት ብቐጥታን ብዕምቆትን ብዕምቆትን ምእንቲ ክፈልጥ ሓደ ላዕለዋይ ልኡኽ መንግስቲ ኤርትራ ናብ ኣዲስ ኣበባ ክብገስ ምዃኑ ሓቢሩ። ዕለት 26 ሰነ፣ ጌና ኣብ ሓደ ወርሒ ኢና ዘለና፣ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ናብ ኣዲስ ኣበባ ኣትዩ። 8 ሓምለ እንድሕር ርኢና፣ ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ወግዓዊ ምብጻሕ ንምፍጻም ኣስመራ ኣትዩ። ጌና ኣብ ውሽጢ ወርሒ ዝተፈጸመ እዩ። 9 ሓምለ ኤርትራን ኢትዮጵያን ኣብ ኣስመራ ኣዋጅ ሰላምን ምሕዝነትን ከቲመን። 9 ሓምለ እንደገና ን20 ዓመታት ተቋሪጹ ዝጸንሐ ቀጥታዊ ኣገልግሎት ቴሌፎን ካብን ናብን ኤርትራን ኢትዮጵያን ዳግም ተኸፊቱ። 9 ሓምለ እንደገና ቀዳማይ ሚኒስተር ኣብይ ኣሕመድ ኣብ ልዕሊ ኤርትራ ዝተበየነ እገዳ ከብቅዕ ንዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ብወግዒ ሓቲቱ። 13 ሓምለ ፕረዚደንት ኢሳያስ ኣፈወርቂ ኣብ ሳዋ ንተመረቕቲ መበል 31 ዙርያ ሃገራዊ ኣገልግሎት ኣብ ዘስምዖ መደረ ንኣዲስ ኣበባ ይብገስ ከም ዘሎ ገሊጹሎም። ዕለት 14 ሓምለ ፕረዚደንት ኢሳያስ ኣፈወርቂ ድሕሪ ልዕሊ 20 ዓመታት ንፈለማ ግዜ ኣብ ኢትዮጵያ ወግዓዊ ምብጻሕ ንምፍጻም ኣዲስ ኣበባ ኣትዩ። 18 ሓምለ መንገዲ ኣየር ኢትዮጵያ ተቋሪጹ ዝጸንሐ ኣገልግሎት በረራ ናብ ኤርትራ ጀሚሩ። መንገዲ ኣየር ኤርትራ ድማ ብ4 ሰነ ካብን ናብን ኣስመራ ኣዲስ ኣበባ በረራ ጀሚሩ። 18 ሓምለ እንደገና ካልኣይ ፍጻመ እዚ መንግስቲ ኢትዮጵያ ንኣቶ ርድዋን ሑሴን ኣምባሳደር ኣብ ኤርትራ ገይሩ ሸይሙ። ዕለት 20 ሓምለ መንግስቲ ኤርትራ ንሚኒስተር ሰመረ ርእሶም ኣምባሳደር ኣብ ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ገይሩ ሸይሙ። 24 ሓምለ ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ዝምድና ኤርትራን ኢትዮጵያን ናብ ንቡር ንምምላስ ብዝወሰድዎ ተበግሶ ሰላም ናይ ሸሊሞም። 5 መስከረም፣ እዚ ኣቲናዮ ዘለና ወርሒ ማለት እዩ፣ ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብፕረዚደንት ኢሳያስ ኣፈወርቂ ተሰንዩ ኣብ ወደባት ዓሰብን ባጽዕን ዑደት ፈጺሙ። እንደገና 5 መስከረም መራሕቲ ኤርትራ፣ ኢትዮጵያን ሶማልያን ኣብ ኣስመራ ድሕሪ ዘካየድዎ ስሉሳዊ ርክብ ኣርባዕተ ዓንድታት ዘለዎ ሓባራዊ ኣዋጅ ኣጠቓላሊ ምትሕግጋዝ ከቲሞም። ስለዚ እንታይ ዘርእየና? እቲ ፍጻሜታት ተደራራቢ እዩ ዘሎ። ካብ ክልቲአን ሓሊፉ እውን ናብተን ካልኦት ሃገራት ይሰግር ከም ዘሎ ናይ ሶማል ርኢና፣ ናይ ደቡብ ሱዳን እውን መጺኡ ነይሩ። ስለዚ ኣብ መንጎ ኤርትራን ኢትዮጵያን ተበጺሑ ዘሎ ናይ ሰላም ስምምዕ ነዚ ዞባ እዚ ክሳብ ክንደይ ይልውጦ ከም ዘሎ ዘርኢ ስለ ዝኾነ ኣዝዩ ኣገዳሲ ይገብሮ። እምበኣርከስ ዝኸበርኩምን ዝኸበርክንን ሰማዕትና፣ ብማይ ሲማ ቡሬን ዘዳለናዮ ፍሉይ ትሕዝቶ ኣብዚ ፈጺምና ኣለና። ሰላም።